ሙዚት ሃብተ ይበሃል ካብ ስቶክሆልም የመጤ ካብ ሲአርጂ ቸርች ቤተክርስቲያን የመጤ ኣብ ሰለስተ መዓልቲ ዝነበረ ፕሮግራም ብጣዕሚ ደስ ዘብል ነገር ነይሩ ብዛዕባ ዝለዓለ ህይወት ሰፊሕ ኣእምሮ ክህልወና ጌርና ትምህርቲ ብጣዕሚ ሓጊዝና ንእምሮና ብዙሕ ለዊጥዎ ደስ ዘብል ትምህርቲ ነይሩ ንዓይ ዝተረፈለይ ብሓቂ እቲ ትኽክል መንባርሲ ሞር ዝተረዳእክዎ ካብዚ ትምህርቲ ማለት እዩ ኣብ ህልውና ኣምላኽ መንባሪ ካብኡ ተወፂናስ ምንም ከምዚ ህይወት ከም ዘይብልና ብጣዕሚ ምሻሎም ሞር ብሰፊሕ በቃ ተረዲእቱ ትምህርትትስ ንሕናስ ከመይ ትፍለሊና ገለ ይብል ነይሮሞ ምስቶም ኣብ ዓለም ደለው ግን እቲ ርድኢት ብዙሕ ኣይነበረንን ሕጂ ግን ኣብዚ ትምህርቲ ዝተምሃርኮ እንተሎ ሰብ ካብ ህልውና ኣምላኽ እንድሕር ወፂኡ ስፍሩ ሓዲጉ ስለ ዘሎስ ሞት በቃ መኸርታት ጥራይ እዩ ትክስታዩ እና ኣብ ልበይ ዝኣተወ ትምህርቲ ካብ ህልውና ኣምላኽ ደይምውፃእ ኣብ ህልውና ኣምላኽ ንሕና እቶም ውሉድ ኣምላኽ ድኾናስ ስፍራናስ ኣብ ህላውነት ኣምላኽ ምዃኑ ተረድኤ ብጣዕሚ ናተይ መልእኽቲ ነቶም ኣብ ደገ ብፀልማት ዘለኹም ይሕዋተይ መጀመርያ ጎይታ ኢየሱስ ክርስቶስ ብጣዕሚ ይደፍቅረኩም ኣነ እውን ብጣዕሚ ይደፍቅረኩም በቃ ሓንቲ መልእኽቲ ንዓኹም ከመሓላልፋ ዝደሊ ብዙሕ ነገር ክንብል ንኽእል ነርና ነገር ግን ኣይከውኒ ሓንቲ መልእኽቲ ከመሓላልፋ ድኽእል ግን ካብ ህልውና ኣምላኽ ኣይትውፁ ቦታኹም ናትኩም ናይ ብምሉኣትኩም ነዞም ኣብ ደገ ዘለኹም ኣብ ፀልማት ዘለኹም ኣብ ዓለም ዘለኹም ኩላትኩም ባጠቓላላ ብክርስቶስ ደይኮንኩም ብክርስቶስ በቲ ዘሞተልኩም ደይኣመንኩም ዘለኹም ስፍራኹም ኣብ ህላውነት ኣምላኽ ናብኡ ንኽትመውፅእ ኣነ ድዕድመኩም ጋድ ብለስ እዩ